ደገ ዝመፁ ሰባት ንክትምርዓዊ ኣብ ቀዳማይ ክፋል ብዙሕ ደሓን ኢኺ፣ ፍቓደኛ ኣይትመስልን ኢኺ። ዋላ ሰባት ከምኡ እውን ይብሉ እዮም። ካብ እስኪ ኣብርህሎም ልክዕ ንተዓዘብትና። ኖ ኖ፣ ኣነ ናይ ደገ ደይፈትዎም ኮይነ ኣይኮንኩን። እንታይ ሕጂ እንታይ እዩ? እስኪ ኣረድእኒ። ኣነ ብተፈጥሮይ ወዲ ኣስመራ ስለ ዝፈቱ እየ። ብዙሓት ደቂ ኣንስትዮ ሕጂ በዚ ክስታይ ይብላ እየን፣ ከምዚ ወዲ ኣስመራ ይደልያን። ከመይ እዩ እስኪ እቲ ወዲ ኣስመራ ንሲልቫና ዝርዳእ ወዲ ኣስመራ ከመይ እዩ? ከመይ እሞ ክብለካ እየ? ወዲ ኣስመራ በቃ ወዲ ኣስመራ እዩ። እሞ ከመይ እዩ? እሞ እንታይ ወዲ ኣስመራ? ኣሕሊፉ ይህብን እዩ ቀዳማይ ነገር። ቀዳመይቲ። በቃ ብኣ ጥራይ ክገልጾ ዝኽእል። ማስ ብዙሕ መግለጺታት ኣለዎ ግን። ወዲ ኣስመራ ደይኮነ የሕሊፉ ደይህብ ካልእ ሰብ ተመጺእክስ ክትምርዓውዮ ትኽእሊ ኢኺ ማለት እዩ። የለን። ካልእ የለን? ኣስመራ ልዕሊ ኩሉ ከምዚ ፍልይቲ ዓሌት ገነት ገይሮማ። ደቆም ደቂ ደቆም ከኣ ንህለው ኣዝማሪኖ ኣዝማሪኖ እናበሉ ታሽሙ ገብሩና። ስለዚ ንሕና ንኢኳሊቲ ኢና ንቃለስ፣ ንማዕርነት ኢና ንቃለስ። ሰብ ኣብ ሰገነይቲ ይዕበ፣ ኣብ መንደፈራ ይዕበ፣ ባጽዕ ይዕበ፣ ተሰነይ ይዕበ፣ ወዲ ሰብ ወዲ ሰብ ማዕረ እዩ። እዚኣ ነገር እዚኣ ስጋዕ ዘይኣመንዋ ከኣኒ እዞም ደቂ ኣስመራ ከኣ ክንቃለሶም ኢና። ስለዚ ወዲ ኣስመራ የሕሊፉ ይህብ፣ መሊኡ መሊኡ። ኣስመራ ዝበሃል ሕማም ኣሎ። ፓንከር ተቐምቂምካ ገለ ጌርካ ጥልመት። ኣነ ወዲ ኣስመራ ክልተ ካብ ሓንቲ ሰበይቲ ዝወለደ ርእየ ኣይፈልጥን እየ። ካብ ኣርባዕተ ኣንስቲ ሓደ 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 ዝወለደ ወዲ ኣስመራ ግን መሊኦም እዮም። ወዲ ኣስመራ ካብ ክልተ ዝወለደ ሓደ ይፈልጥ እየ። ካብ ሓንቲ ክልተ ዝወለደ ወይ ሓዳሩ ገይሩ ሓዳር ጀሚሩ ብሓዳር ዝወደአ ወዲ ኣስመራ ግን ርእየ ኣይፈልጥን እየ። ኣምጺኹም ሕተትዎም እቶም ደቂ ኣስመራ ዝበሃሉ። ክንደይ ዓርኪ ነይረናኻ ምስ ክንደይ ዜርካ ተልካዮ ዴፊኒትሊ 10 ክቆጽረልካ እዩ ወይ 20። እታ ጓል ኣስመራ ከኣኒ ወዲ ኣስመራ እሙን እዩ ትብል ዘላ ሓሳዊት እያ። ክንደይ ኣዕሩኽቲ ነይሮምኺ ተልካያ ቆጺራ ከማን ኣይትዝክሮምን እያ። ኣይትዝክሮምን እያ። እምነት ዝበሃል የለን። ምስ ረብሓኻ ኢኻ። በቃ ኣብ ኣስመራ እምነት የለን። ምጥልላም እዩ። ወዲ ሹቕ ምዃን ማለት ምሽካዕ እዩ። ምስዚኣ ትኸይድ ገንዘብ ተልይዋ ትብለጸላ፣ ነብሳ ትብለጸላ፣ ጽንሕ ኢልካ ቻው ትብላ። ምስዚኣ ትኸይድ ትወልድ ቻው ትብላ። ምስዚኣ ትኸይድ ትጨርም ካብ ኣቦ ክምጽእ ትብላ ቻው ትብላ። ኣብ ኣስመራ ወዲ ኣስመራ ወይ ጓል ኣስመራ ዝበሃል ኩሉ ባህርያቶምን ኣካይድኦምን ብምሉኡ ናይ ጥልያን ፋሺዝሞ እዩ። ፋሺዝሞ። ካብ ጥልያን ዝመጸ፣ ካብ ከኒሻ፣ ካብ ሽወደን ዝመጸ፣ በቃ ንሶም እዮም። ክብርታት የብሎም። በዓልዛ ሚልዮን ሃይሉ፣ ሚልዮን ሃይሉ ሕጂ ሪኢኹማ ምሽ ኣላ መዓኮራ ቀሊዓ ትስዕስዕ። ሚልዮን ሃይሉ፣ ሚልዮን ሃይሉ ሕጂ ከመይ እያ ተልካ ጓል ኣስመራ እያ እምበር ሓንቲ ጓል ሃገረሰብ ጓል ዓድና ብኽብረት ዝመጸት ከም ሚልዮን ሃይሉ መዓኮራ ክትከፍት ኣይትኽእልን እያ። ስለዚ እዚ ኣስመራ ንኣስመራ ክመርሕ ዘይከኣለ ነብሶም ክኣልዩ ዘይክእሉ ንኤርትራ ኣይመርሑናን እዮም፣ ኣይመርሑናን እዮም። ስለዚ ኤርትራ ኣውራጃ ሰራየ ብደቂ ሰራየ ትመሓደር። በቃ ድሕሪ ሕጂ ድመጸና ዋላ ሓደ ሰብ የለን። እዞም ኣስመራ ኣስመራ ዝብሉ ዘለዉ ከኣኒ ደቂ ኢሳያስ ኣፈወርቂ፣ ደቂ ጥልያን፣ ሓጸብቲ መዓኮር ጥልያን ንዓና ሰላም ከሊኦም፣ ንጎረቤትና ንትግራይ ሰላም ከሊኦም ዘለዉ ከኣኒ ማፍያ ሰራዊት ክንገብር ኢና፣ በብሓደ ክንቅንጥቦም ኢና። ኣስመራ ዝበሃል የለን፣ ሰብ ሰብ ሓደ እዩ። ይኣኽለና ደሳቐኹምና ብኣገልግሎት፣ ይኣኽለና መዋእልና ዝጓነኹምና ዋላ ኣብ ስደት። ወዲ ኣስመራ ድዩ ፋራ እዩ? ወዲ ሃገረሰብ ድዩ ወዲ በይ እዩ? እንታይ እዩ? ኣዝማሪኖ ድዩ ከመይ እዩ? ኣበይ ገዛውቱ? ኣበይ ገዛውቱ? ደቂ ማይተመራይ በቲ እከባ፣ ደቂ ገዛ ማንዳ በቲ እከባ። ደቂ ጉሕጫዓ ክእከቡ ከለዉ ደኣ እንታ ኣዴኹም መዓኮርኩም ሓቢጡ። ደቂ ሰንዓ ክእከቡ ከለዉ ደኣ እንታ ኣዴኹም መዓኮርኩም ሓቢጡ። ደቂ ቆሓይን ክእከቡ ከለዉ ደኣ እንታ እነኹም ደኣ ሓቢጥኩም ኣውራጃዊ ኣውራጃዊ ትብሉ። እንታይ ደኣ እስኹም ከ እንታይ ዲኹም? ደቂ ገዛ ማንዳ ትእከቡ የለኹም ዲኹም? ደቂ ባሻውል ትእከቡ የለኹም እንዲኹም? ሸውዓተ ዓሌት፣ 10 ዓሌት፣ 100 ዓሌት እኽብካብ ደቂ ባሻውል ተባሂልኩም እናተኣከብኩምሲ፣ እቲ ሓደ ዓሌት፣ እቲ ሓደ ወለዶ ዘለዎ ወዲ ቆሓይን እንድሕር ተኣኪቡሲ፣ እንታይ እዩ ዘሐመኩም? እንታይ እዩ ዘሐመኩም? ወይስ ንዓኹም ይፍቀድ እዩ? ንዓኹም ምእካብ ደቂ ባሻውል ክእከቡ፣ ክሰትዩ፣ ክስሕቁ ቅቡል እዩ። ደቂ ቆሓይን ክእከቡ ክስሕቁ ግን ሕፍረት እዩ፣ ጌጋ እዩ፣ ጸረ ሃገራውነት እዩ። እዚ እዩ ዘሎ። ስለዚ ክቡራት ኣሕዋት፣ ብሓጺሩ ኣነ ብኽልቲኡ ገሊጸልኩም ኣለኹ። ኣስመራ ዝበሃል ሰይጣን ኣሎ፣ ትዕቢተኛ፣ መን ከማይ በሃላይ፣ ንኻልኦት ክብሪ ዘይህብ፣ መዋእሉ ነቦታትና፣ ነዛ ኩላ ተጋዳላይ ግንባራት ክንደይ ዝሰባበረት፣ ደቂ ሃገረሰብ፣ ደቂ ዓዃይ፣ ደቂ ሓረስታይ፣ ደቂ ኣባት ነዚኦም ኣጥፊኦም፣ እቶም ደቂ ኣስመራ ዝበሃሉ እዮም ኣብ ላዕሊ ዘለዉ። ከምዚኣ ኢሎም። ሕጂ ኸኣ እቶም ደቆም ንዓና ከምኡ ከይገብሩና፣ ከምቲ ኣቦታታ ግዳያት ዝገበሩና በዓል እዚኣ ሲልቫና ጸጋይ፣ ሲልቫና ገለ እንታይ እያ ሽማ እንድዕላ ሓደ ሓደ ደርፍታት ርእየላ ኣለኹ። ኩልኻትኩም ደቂ ሃገረሰብ ይቕሬታ ስጋብ ዘይሓተተት ኣብቲ ናታ ከድኩም ዲስላይክ ግበሩላ። ዲስላይክ፣ ዲስላይክ። ስለዚ ብመሰረቱ እዚ ናይ ኣውራጃዊ ምንቅስቓስ ኣንጻር ናይ ኣስመራ ፋሺዝም እዩ። እዞም ኣዝማሪኖ ዝበሃሉ ፋሺስት ተረፍ ጥልያን ኣንጻሮም እዩ። ንዕኦም ማዕሬና ምዃኖም ክፈልጡ ኣለዎም። ኣብ ዓዲ ጥልያን፣ ኣብ ኢታልያ፣ እቶም ሰሜን ናይ ዓዲ ጥልያን ፋሺስቲ ነቶም ሳውዝ፣ ነቶም ሲቺልያ ብዙሕ ምስ ኣጋፍዕዎም፣ ቴሮኔ ሓረስቶት ኢኹም፣ ንስኹም ድሑራት ኢኹም፣ ሸውዓተ ሸሞንተ ቆልዑ ትወልዱ ኢሎም ምስ ኣነኣኣስዎም፣ እንታይ ገይሮም መሲልኩም እቶም ናይ ሲቺልያ? ኣብቲ እዋን እቲ ኣንጻርቲ ዓሌትነት ተባሂሉ እንታይ ገይሮም? ማፍያ ዝበሃል ምንቅስቓስ ኣብ ዓዲ ጥልያን ስጋዕ ሕጂ ከጥፍዎ ዘይከኣሉ ማፍያ ዝበሃል ምንቅስቓስ ኣሎ። እዚ ማፍያ እዚ ንመሰል ናጽነት ደቂ ሲቺልያ፣ ነቶም ጥልያን ቴሮኔ፣ ፐር ላ ኖስትራ ዲግኒታ ኢሎም ዝጀመርዎ እዮም እቶም ናይ ሳውዝ ኢታሊ። እዞም ማፍያ ከኣኒ ኣብ ሰሜን ብዙሓት ዝነበሩ ዓሌታውያን መራሕቲ ቀቲሎም እዮም። ክንደይ ቀንጺሎም እዮም፣ ክንደይ ረሺኖም እዮም። ኣብ መጨረሽኡ ቤርሉስኮኒ ዝበሃል መሰረቱ ከማን ካብ ሲቺልያ እዩ። ዳሕራይ ኣብ ሰሜን መጺኡ እምበር ሲቺልያ እዩ መሰረቱ። ኣብ መሪሕነት ናይ ጥልያን መጺኦም። ስለዚ ንሕና ከኣ ኣብ ኤርትራ እቶም ኣብ ሃገረሰብ ዘለና ደቂ ሰንዓፈ፣ ደቂ ዓዲ ዃላ፣ ደቂ መንደፈራ፣ ደቂ ዓዲ ቀይሕ፣ ንሕና እውን ሓንቲ ግሩፕ ናይ ማፍያ ክንገብር ኣለና። እዚኦም ኣዝማሪኖ፣ ኣዝማሪና ኢሎም መሰልና፣ ክብረትና ዝቕንጥጡና ዘለዉ፣ በቃ ክሳዶም ክንቆርጾም ኢና፣ ክንቅንጥቦም ኢና። ንሓደ ወደባት ሕጊ እንዳባ ዘለዎ፣ ስርዓት ዘለዎ ሰብ፣ ንስኻ እሙን ኣይኮንካን፣ ማዕረ ወዲ ኣስመራ ኣይኮንካን፣ ንስኻ ፋራ ኢኻ ክብሉኻ ከለዉ፣ እዚ ሬሲዝም እዩ። እዚ ዓሌትነት እዩ። እዚ ዓሌትነት እዩ። እዚ ዓሌትነት እዩ ከኣኒ ክሳዶም ኣድኒንዎም ኣያታትና። መጻወቲ ደቂ ሕርካም ኮይኖም፣ መጻወቲ ኣዝማሪኖታት ኮይኖም፣ መጻወቲ ኢሳያስ ኮይኖም፣ መጻወቲ ማንኪ ኮይኖም። እዚኦም ደቂ በራድ፣ እዞም ደቂ በራድ ኩሎም ከኣ ኣዴታት ዝዓበዩ ሕሉፋት ኮይኑ ይስምዖም። እዚኦም ንስኻ ሰብ ኮንካ ኣይትስምዖን ኢኹም። እዚ ናይ ኣስመራ ሕማም ዘለዎ ሰብ፣ ናይ ኣስመራ ሕማም ዘለዎ ሰብ፣ ኣነ ኣዝማሪኖ እየ ዝብል ሰብ፣ ዋላ ጥራሕ እግርኻ ከይድካ ኣይግድሾን እዩ። ዋላ ጥራሕ እግርኻ፣ ዋላ ዝኾነ ጥራሕ ነብስኻ ከይድካ ኣይግድሾን እዩ። ክትክደን እውን ኣይደልየካን እዩ። ንነብሱ ጥራሕ እዩ ዝኽደን። ንነብሱ ጽቡቕ ክደን፣ ጽቡቕ ካምቻ ክደን፣ ምኽንያቱ ይግብኦ እዩ። ስለምንታይ እዩ ዝግብኦ? ኣዝማሪኖ ስለ ዝኾነ። ስልጣን ከ? ስልጣን ንዕኡ ግብኦ እዩ። ወጻኢ ጉዳያት ክኸውን ይግብኦ እዩ። ኣመሓዳሪ ውሽጣዊ ጉዳያት ክኸውን ይግብኦ እዩ። ፕሬዚደንት ክኸውን ይግብኦ እዩ። ምኽንያቱ ኣዝማሪኖ ስለ ዝኾነ። ኣዝማሪኖ ከኣኒ ጸረ እቲ ሃገረሰብ እዩ። ጸረ እቲ ዓዃይ እዩ። ጸረ እቲ ሓረስታይ እዩ። ጸረ እቲ ዋና መሬት እዩ። ስለዚ ኣብ ዘዘለኹሞ ቦታ፣ ኣብ ዘዘለኹሞ ጥርናፈ፣ እዚ ናይ ኣስመራ ማይ ሰትዩ ዝመጸኩም ከማን ክትጥንቀቑሉ ኣለኩም። ድሕሪ ሕጂ ኣብ ኤርትራ መሪሕነት ወዲ ኣስመራ ኣይንደልን ኢና። ወይ ኣስመራ ከም ከተማ ኮይና ማይኖሪቲ ኮይኖም ኣብኣ ደቂ ኣስመራ ጥራሕ ይመርሕዋ። ኣብ ኤርትራ ግን ብሕጂ ወዲ ኣስመራ ዝበሃል ኣብ ስልጣን ከይመጽእ ኩላትና ተዓጢቕና ክንጸንሕ ኣለና። ክንርሽኖም ኢና፣ ማፍያ ክንከውን ኢና፣ ሓደ ሓይሊ ክንገብር ኢና። ምኽንያቱ ወዲ ኣስመራ ማለት ልዕሊ መንደፈራ ኣይኮነን። ወዲ ኣስመራ ማለት ልዕሊ ኩደ ፈላሲ ኣይኮነን። ወዲ ኣስመራ ማለት ልዕሊ ሰንዓፈ ኣይኮነን፣ ልዕሊ ዓዲ ቀይሕ ኣይኮነን። ኣስመራ ማለት ልዕሊ ባጽዕ ኣይኮነን፣ ልዕሊ ተሰነይ ኣይኮነን። እዚ ኣብ ልዕሌና ኣብቲ ትግርኛ ጥራሕ ፍሉያት ከም ዝረኣዩ ማለት እየ። እቶም ካልኦት ብሄራት እውን እንድሕር ኣስመራ ዓብዩ ሓደ ሳሆ ንሓደ ኣብ ካልእ ዝዓበየ ይዕበየሉ እዩ። ወዲ ኣስመራ በቃ ፍሉይ ባህሪ እዩ። ንሕና ብኣገልግሎት ከለና ኣብ ክረምታዊ ማእቶት ጓንዮሙና እዮም፣ ጓንዮሙና እዮም በቃ። ምስ ክዳንካ፣ ምስ ካምቻኻ ከለኻ፣ ምስ ገንዘብካ ከለኻ ኣዝማሪኖ ስለ ዘይኮንካ ይጓንዩኻ፣ ፍልይ ይብሉ፣ ፍልይ ይብሉ። ያ እዚኣ ፋራ እንድያ፣ እዚኣ ወዲ ሱዳን እንድያ፣ እዚኣ ወይ ገንዘብ ጌርካ ክትገዝኦም ኣለካ። ብገንዘብ መቖሽሽ ዓርክኻ ክትገብሮ ንሓደ ወዲ ኣስመራ መቖሽሽ ገለ ምንታይ ትገብረሉ። ጽባሕ ከም ዘሽክዓካ ትፈልጥ ኢኻ። ግን ቁሩብ ምእንቲ ከዛውረካ። ኣትሊስት ኣዋልድ ኣለዋ ነቲ ወዲ ኣስመራ ዝፈትዋ እሞኒ ምእንቲ ክንቃጠብሲ ንሓደ ወዲ ኣስመራ ዓርከይ ይገብሮ ገንዘብ ሂበ ሒዘዮ ዘውር ማለት እዩ። ሒዘዮ ዘውር ሽዑ ንሱ ይኽልመለይ፣ የርግጸን፣ ሽዑ ሒዝናየን ንኸይድ ማለት እዩ። ከምዚ፣ ማዕረ ከምዚ እዩ ነይሩ። ኣብ ኣገልግሎት፣ ኣብ ኣገልግሎት ሓሰውቲ ንሶም። እቲ ስራሕ ዝሰርሕዎ ኣብ ኣገልግሎት፣ እቲ ስራሕ ዝሰርሖ እቲ ወዲ ሃገረሰብ እዩ። ዕንጨይቲ ምቑራጽ ድዩ? ገዛ ምስራሕ ድዩ? ኩሉ ስራሕ ኣብ ኣገልግሎት፣ ኣብዚ ህንጸት ሃገር ዝብልዎ ብርነት ናይ እንዳ ኢሳያስ፣ ኩሉ እቲ ስራሕ ዝገብሮ እቲ ወዲ ሃገረሰብ እዩ። ስለዚ ክብረት ኣይትሃብዎም፣ ዋጋ ኣይትሃብዎም። ኩልኻትክን ምስ ወዲ ኣስመራ ተመርዒኽን ዘለኽን ቀይሕ ካርድ ሃብኦም። ካላስ ቀይሕ ካርድ ንዕኡ ክትቅልብ ኣይኮንኩን። ካባኺ ካብ ደሞዝኪ እውን ወስድ ይኸውን። ሌባ እዩ፣ ሰራቒ እዩ። በቃ ሃገረሰብ፣ ሃገረሰብ። እዚ ኣዝማሪኖ ዝበሃል ግን ሕማም ኣሎ ኣብ ኤርትራ እየ በሃላይ። ኤኒወይ፣ ኣብ ውሽጠይ ግን ሓያል ዝኾነ ቂምታ ኣለኒ። ጽልኢ ኣይኮነን፣ ኣነ ሰብ ኣይጸልእን እየ። ሰብ ኣይጸልእን እየ፣ ሰብ ክቡር እዩ። ግን ቂምታ ኣለኒ፣ ሕማም ኣለኒ። እዛ ኣስመራ ትበሃልሲ፣ እዚ ኣዝማሪኖ ዝበሃል ሜንታሊቲ ኣብ ኤርትራ ዘሎ፣ እዚ ነቦታትና ዘሳቐየ፣ ነዚኦም ኩሎም ካብ ሃገረሰብ ዝወፈሩ ምሁራቶም፣ ገሊኦም ዝወፈሩ፣ ንዓኣቶም ሞባእ ከፊሉ፣ ኣዋጊኡ፣ ቀቲሉ፣ ተመሊሱ ኸዓ ወዲ ኣስመራ እየ ዝብለና። ኣብ ኣስመራ ኮይኑ ንህዝቢ ግን ዘየመሓድር። ወዲ ኣስመራ ኣሕሊፉ ይህብን እያ ዝበለ ሲልቫና፣ ደቂ ኣስመራ እንድዮም ኣሕሊፎም ድቡና ዘለዉ። ዓዲ ሙሉእ እኮ ሸይጦማ። ዓዲ ሙሉእ እኮ እዮም ሸይጦማ። ዋላ ሓንቲ ብህዝቢ ኣስመራ እኮ ዋላ ሓንቲ ይግድሾምኒ። ብሰብ ዋላ ሓንቲ ኣይግድሾምኒ። ፍሉይ ትዕቢት እዩ ዘለዎም። በቃ። ኢሳያስ ወዲ ኣስመራ ኣይኮነን ክብለኒ ዝኽእል ተልዩ፣ ኣይትፈልጥዎን ተኾንኩም ምናልባት። ኢሳያስ ኣስመራ ተወሊዱ ዝዓበየ እዩ። ማንኪ ወዲ ኣስመራ እዩ። ሃይለ ድሩዕ ወዲ ኣስመራ እዩ። ሸሪፎ ወዲ ኣስመራ እዩ። እዚ ኣውራጃታትና ደፍረሱ ማለት እዩ። ኣውራጃታትና ሕጊ እንዳባና ኣፍሪሶም። ተሓቲትና ኣይንፈልጥን። ኣብ ዓድታትና መጺኦም ኣኼባ ገይሮምልና ኣይፈልጡን።